በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ግንቦት። ዕለት 14 ግንቦት። በዛ ዕለት እዚኣ ቅዱስ ኣቦ ኣባ ጳኩሚስ ተሳታፊ መንፈሳውያን ኣዕረፈ። እዚ ቅዱስ እዚ ብንእስነቱ ካብ ኣባ በላሞን መንኮሰ። ንዕኡ እናተኣዘዘ ከኣ ብዙሕ ዓመታት ገበረ። ንምንኩስና ዝምልከት ሰናይ ግብርታት ኩሉ ፈጸመ። ድሕርዚ መልኣኽ እግዚኣብሔር ተገለጸሉ። መነኮሳት ክእክብ እሞ ከም ሃዋርያት ናይ ሕብረት ማሕበር ክሰርዕ ኣዘዞ። ንሱ ከኣ ንብዙሓት ሰባት ኣከበ። ብዙሓት ኣድባራት ከኣ ሃነጸሎም። ንኹሎም ከኣ ብሓደ ዝመሓደረሉ ሕጊ ሰርዓሎም። በብዝኽእልዎ በእዳዎም እናሰርሑ መግቦም ክእክቡ፣ ንጸሎታቶም ውሱን ግዜ፣ ንዝምገብሉ እውን ሰዓታት ወሲኑ ቆነና ሰርዓሎም። ንሱ ንኹሎም ኣቦ ኣበ ምኔት ኮኖም። ንኹሉ ነቲ ኣድባራት ነፍሲ ወከፍ ኣብ ትሕቲኡ ኮይኖም ዘመሓድርዎ ኣበ ምኔታት ሾመሉ። ንሱ ከኣ ንኹሉ ኣድባራት ካብ ወሰን ኣስዋን ክሳብ መወዳእታ ላዕላይ ግብጺ እናዘወረ ይበጽሖም ነበረ። እዚ ኣቦ እዚ ካብቶም ደቁ ክህነት ክሽየሙ ኣይፈቅድን ነበረ። ምኽንያቱ ከኣ ብዛዕባ እዚ ከንቱ ዝኾነ ናይ ዓለም ውዳሴ ኣብ ማእከሎም ከኣ ጽልኢ ከይከውን ብምባል፣ እንታይ ደኣ ንነፍሲ ወከፍ ኣድባራት ሓደ ሓደ ካህን ካብ ዓለማውያን ቅዳሴ ቅዱስ ቁርባንን ዝቕድሰሎም ገበረ። ኣባ ኣትናቴዎስ ሃዋርያዊ ናብ ላዕለዋይ ግብጺ ምስ ወጸ፣ ነዚ ኣቦ እዚ መዓርገ ክህነት ክሸሞ ደለየ። ንሱ ግና ካብኡ ሃደመ። ኣባ ኣትናቴዎስ ከኣ ነቶም ደቁ፣ ነቦኹምሲ ኣታ ዘይንቕነቕ ቤት ዝሃነጽካ፣ ካብ ውዳሴ ከንቱ ከኣ ዝሃደምካ ብፁዕ ኢኻ፣ ደቅኻ እውን ብፁዓን እዮም በልዎ በሎም። እዚ ኣቦ እዚ ሓደ ግዜ ሲኦል ክርኢ ደለየ። መልኣኽ እግዚኣብሔር ከኣ መንጢሉ ገነት፣ ማሕደረ ጻድቃን፣ ኩሉ እቶም ጻድቃን ነፍሲ ወከፎም ዝዓርፉሉ ኣርኣዮ። ከምኡ ድማ ናይ ሲኦል መካነ ኩነኔ ቦታ ስቓይ ኣርኣዮ። እዚ ኣቦ እዚ ኣብ ኣገልግሎት ኣበ ምኔት 40 ዓመታት ገበረ። ነቶም ገዳሙ መነኮሳት ድማ ኣጸናንዖም። ኣገልጋሊኡ ዝነበረ ቴዎድሮስ ከኣ ኣበ ምኔት ሸመሎም። ቆነና ከኣ ሰርዓሎም። ካብኡ ብሰላም ኣዕረፈ። በረኸቱ ምሳና ትኹን ንዘለዓለም ዓለም ኣሜን። ሰላም ለጳጉሚስ ለደቂቆ ባረከ ወረሰዮሙ ይኩኑ ከመ እምሰብእ አምላከ ለመላእክተ ተስፋ ይትቀነይ ዘኢኮነ በከ ኢገብረ አሣእነ ለእርሃ እግሩ ተውሳከ እንዘ በገዳም ይከይድ አስዋከ። ሰላም ንጳጉሚስ ንደቁ ዝባረኸ ካብ ሰብ ክኾኑ ዝገበሮም ኣምላኽ ንመልእኽቲ ክግዛእ ዘይኮነ ብላሽ ኣሳእን ዘይገበረ ንጻዕዳ እግሩ ተወሳኺ ኣብቲ በረኻ ረጊጹ ኣእሻኹ። በዛ ዕለት እዚኣ ቅዱስ ሲማኮስ ካብ ሃገረ ፈርማ ብዘበን ቡላሚስ መኮንን ናይ ምስሪ ሰማዕትነት ተቐበለ። እዚ ቅዱስ እዚ ኣላሚ ቅጭን ክዳውንትን ክቡራት ሰንዱናትን ነበረ። ቴዎድሮስን ሲሲኮስን ዝተባህሉ ኣዕርኽቲ ነበርዎ። ቡላሚስ ገዛኢ ምስሪ ምስ ፈለጠ ንክርስቲያን ክቐጽዖም መጸ። ቅዱስ ሲማኮስ ከኣ ነቶም ኣዕርኽቱ ክምህሮምን ናይዚ ዓለም እዚ ክብሪ ክሳብ ዝንዕቁ ክግስጾምን ጀመረ። ካብኡ ሰላም ኢልዎም ናብ ዓዲ በክሩዝ ወጸ። ናብ ሃገር ዲሜራ ቀረባ እዩ። ኣብቲ መኮንን ዘለዎ በጽሐ። ንሓንቲ ሰበይቲ ክቐጽዓ ከሎ ረኸቦ። ኣብቲ እቶን ሓዊ ደርበያ፣ ሰማዕትነት ተቐበለት። እቲ ሓዊ ከኣ ጠፍአ፣ ቁሪ ኮነ። ቅዱስ ሲማኮስ እዚ ይርኢ ነበረ። ናብቲ ገዛኢ ቀሪቡ ከኣ ኣብ ቅድሚኡ ብጐይታና ኢየሱስ ክርስቶስ ተኣመነ። ምስጋና ንዕኡ ይኹን። ዓቢ መቕጻዕቲ ቀጽዖ። ዕድሚኡ 20 ዓመት ነበረ። ካብኡ ሰቐሎ፣ ኣብ መንኰርኰር ደርበዮ፣ ብመኼዳ ኣኼድዎ። ካብኡ ከኣ ብዙሕ ደም ወሓዘ። ካብ ደሙ ነጢሩ ኣብ ሓንቲ ዕውርቲ ሰበይቲ ዓለበ። ንሳ ከኣ ሽዑ ንሽዑ ረኣየት። ድሕሪኡ ኣብ ዕንጨይቲ ሰቐልዎ። ንሱ ከኣ ንጐይታና ይልምኖን ናብኡ የማልድን ነበረ። እቲ መኰንን ከኣ ርእሱ ብሰይፊ ክቖርጽዎ ኣዘዘ። ሰያፊ ወተሃደር ወጸ፣ ሰይፉ መሊሑ ክቖርጾ ደለየ። እንተኾነ ሓይሉ ደኸመ፣ ክቖርጾ እውን ኣይከኣለን። ከምኡ ድማ ካልኣይን ሳልሳይን ክሳብ 14 ሰየፍቲ ፈተነ። ንኹሎም ከኣ ሓይሎም ደኸመ። ኣብ ምድሪ ድማ ወደቑ። ብድሕርዚ ኣብ ክሳዱ መጽዓን ኣሰሩ እሞ ናብ በሪኽ ጎቦ ሰሓብዎ። ነፍሱ ናብ ኢድ እግዚኣብሔር ኣረከበ። ናይ መንግስተ ሰማያት ኣኽሊል ሰማዕትነት ተቐበለ። ካብቶም ወተሃደራት ሓደ ጸማምን ዘይዛረብን ዓባስን ነበረ። ናይ ቅዱስ ሲማኮስ ሬሳ ምስ ረኣየ፣ በእዛኑ ሰምዐ፣ ብልሳኑ እውን ተዛረበ። ምእመናን ሰባት ካብ ሃገር እድኩ መጹ፣ ስጋ ቅዱስ ሲማኮስ ወሰዱ። ካብኡ ከኣ ብዙሕ ተኣምራትን መንክራትን ተራእየ። ዓብዪ ፈውሲ እውን ካብኡ ተረኽበ። እቲ መኰንን ቢላሞን ግና ነዚ ኹሉ ምስ ረኣየ ፈርሀ፣ ሃደመ ድማ። ናይ ክልተ ዓድታት ድርሜርታይን ሰባት ተኣከቡ፣ ንኣዝማድ ቅዱስ ሲማኮስ ከኣ ኣጸናንዕዎም። ኣረማውያን ድማ እቶም ኣብኡ ዝተገልጹ ተኣምራትን መንክራትን ርእዮም ኣመኑ። ጥምቀት ክርስትና ተጠመቑ፣ ሰማዕትነት ከኣ ተቐበሉ። ቁጽሮም 1750 ሰብኡትን ኣንስትን ዓበይትን ወራዙትን ነበሩ። ኣዝማዱ ከኣ ንስግኡ ጸይሮም ብዓቢ ክብሪ ናብ ሃገረ በርሙን ወሰድዎ። ናይ ሃገር በርሙን ገዛኢ ብናቱ ጽቡቕ ኣልባሳት ገይሩ ገነዞ። ጽብቕቲ ቤተ ክርስቲያን ሃነጸሉ፣ ሬስኡ ከኣ ኣብኣ ኣንበሮ። ካብኡ ከኣ ብዙሓት ተኣምራትን መንክራትን ተራእየ። በረኸቱ ምሳና ይኹን ንዘለዓለም ዓለም ኣሜን። ሰላም እብል ለሲማኮስ ሰማዕት ኣውቅዮተ ርእሱ ዘስእኑ ካዕበተ ሱባኤ ሰየፍት ወሰላም ካዕበ ለማኅበራኒሁ ዐበይት 107050 ዕደው ወዓዲ አንስት። ሰላም እብል ንሲማኮስ ሰማዕት ምቑራጽ ርእሱ ዘይከኣሉ ናይ ክልተ ሱባኤ ሰየፍቲ፣ ካልኣይ እውን ሰላም ንደቂ ማሕበሩ ዓበይቲ፣ 100700፣ ምስኡ እውን 50 ሰብኡትን ከምኡ እውን ኣንስቲ። ዘቕረብክዎ ማህሌት ኣዘኻኺረ ኣእላፍ፣ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ፣ እንዳኸንብብ ተቐበል ናይ ድኽነተይ መጽሓፍ፣ ዝገበርካ ጎይታ ናይታ መበለት መባእ ውኩፍ፣ ካብ ዘእተውዎ ሃብታማት ናይ ሃብቶም ተረፍ። ቅዱሳን ነቢያት፣ ሃዋርያት እውን ሰባኽያን፣ ሰማዕታት ምስ ጻድቃን፣ ደናግል ከኣ መነኮሳት እውን ሄራን፣ ባርኾት ባርኹ ማሕበር እዛ ቅድስቲ ቤተ ክርስቲያን፣ ካብ ዝዓበየ ሽማግለ ክሳብ ዝነኣሰ ህፃን፣ ንዝጸሓፎ ብመጽሓፍ፣ ንዘጸሓፎም ብምድራስ፣ ንዘንበቦ ንዝተርጎሞ ብልሳን ሓዲስ፣ ንቓሉ እውን ዝሰምዐ ብእዝኒ መንፈስ፣ ብጸሎት ኣዲኡ ማርያም ዓራቒት ካብ ኩሉ ምበኣስ፣ ኣሕቢሩ ይምሓረና ኢየሱስ ክርስቶስ። ሰላም ንዓኹም ጻድቃን ምስ ሰማዕት ዘዕረፍኩም በዚ ሎሚ ዕለት፣ ንዓለም ዘሰነፍኩም ኢኹም ንስኻትኩም ብኹሉ ትዕግስት፣ ኣብ ቅድሚ ፈጣሪ ለምኑ ብኹሉ ሰዓት፣ ብዘይካ ንስሓ ንዓና ከይወስደና ሞት። ሰላም ንዓኹም ናይዛ ዕለት እዚኣ ጻድቃን ኩልኹም፣ ሰብኡትን ኣንስትን በብኣስማትኩም፣ ቅዱሳን ሰማይን ምድርን ማሕበር ስላሴ ንስኹም፣ ምእንቲ ማርያም ኣዲኡ ዘክሩና ኣብ ጸሎትኩም፣ ንኽትሕልዉና ተማሕጺንና ኣሎና ብናይ ክርስቶስ ደም።